ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ኣገደስቲ ዜናታት ዝበልናዮም ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ድማ ብኽብሪ ንዕድመኩም። መጀመርያ በቲ ዘሎ ኩነታት ኣፕዴት ክንጅምር። Let's go። ፕሊስ ላይክ ግበሩ፣ ሼር ግበሩ፣ ሰፖርት ግበሩ ነቲ ስራሕና እውን፣ ስለቲ ትገብርዎ ድማ ነመስግነኩም። The Israel-Iran war. So we are over a week in, yet nothing has changed. Missiles still fly, cities continue to burn, and both sides are showing no signs of backing down. Israel strikes Iranian cities and military installations. Iran targets Israeli urban centers, slipping past the Iron Dome. West Asia remains on the So መበል ሻምናይ ሎሚ ድማ ናብ ታሽዓይ እውን መዓልቲ ሰጊርና ኣለና። እቲ ኩናት ማለት እዩ። እቲ ኩናት ናይ ወላ ሓንቲ ናይ ምዝሓል ወይ እውን ናይ ምህዳእ ምልክት ከም ዘይብሉ ንርኢ ኣለና። ብዝበርትዐ መልክዕ፣ ብዝሓየለ መልክዕ፣ ሞር ሓደገኛ፣ እቲ ቀንዲ ከማን ሞር ዝያዳ ሓደገኛ፣ ዝያዳ ኣዕናዊ እናኾነ ይመጽእ ኣሎ። ምናልባት ናይ ሽምግልና ፈተነታት ይግበር ኣሎ፣ ክንሪኦ ክንፍትን ኢና። ግን እቲ ክሽምግል ዝኽእል ኣሜሪካ ዝበሃል እንድሕሪ ሓንጊዱ፣ እቲ ካልእ ኩሉ ክሰርሕ ዝኽእል ኣይኮነን። ግን ፈተነታት ከም ዘለውን ክንርኢ ኢና። ኣብቲ ኩናት ምስ እንምለስ፣ እቲ ኩናት ናይ ብሓቂ ብዝበርትዐ መልክዑን ብዝሓየለ መልክዑን ይቕጽል ከም ዘሎን፣ ክልቲኤን ንሓድሕደን ብዝበርትዐ ሓይሊ ብዝሓየለ መንገዲ ይጨፋጨፋ ከም ዘለዋን፣ ቅድሚ ዝተወሰነ ሰዓታት ነፈርቲ ኩናት ናይ እስራኤል ናብ ኢራን ከይደን ኣብ ዝተፈላለየ ኣብቲ ናይ ኒውክለራዊ ጸዓትን ካልእ ናይ ሚሳይል መስርሒ ቦታታትን ሚሳይላት ተኸዚኑሉ ኣሎ ዝበልዎ ቦታታትን ከም ዝደብደቡ ዝገልጽ ሓበሬታ ርኢ ጸኒሐ። ብግምጣሉ ኢራን ኣብ ዝተፈላለየ ግዜ ከቢድ ዕንወት ኣብ እስራኤል ትፈጥር ከም ዘላ፣ ከቢድ ዕንወት እስራኤል ዘይትጽበዮ ዝነበረት፣ ከምዚ ዓይነት ሓደጋ ክወርዶም ኢሎም ዘይተጸበይዎ፣ ንእስራኤል ናብ ቃዛ ገጾም ክቕይርዋ ይፍትኑ ከም ዘለዉ ኢና ንርኢ ዘለና። ደሓን ምግናን ከይመስለኩም፣ ረኣይዎ፣ ብቪድዮ ተሰነየ ስለ ዝኾነ ገለገለ ሰብ ስለ ዘይኣምኖ። And right now, peace feels like a distant dream. Let's begin with what's happening on ground. Iran is continuing with its missile strikes. On Thursday, it targeted Beersheba. This is a major city in the south of Israel. And again today, it was under fire. This time, a technology park took a direct hit. Residential buildings were damaged, fires broke. ኦኬ፣ ከምዚ ንሪኦ ዘለና ኢራን እዚ ኣብ ውሽጢ እስራኤል ዘጋጥም ዘሎ እዩ። ገለገለ ሰብ እስራኤል ኣይህረምን እዩ ዘሎ ዝብል ሰብ ኣሎ። ኣብ እስራኤል ብዙሕ ዕንወት ወርድ ኣሎ። ብርግጽ እቲ ዝግበር ዘሎ ዕንወት ሓደ ብሓደ እንተወዳዲርካ ኣብ ኢራን ይኸብድ። ኣብ ኢራን ይኸብድ። እስራኤል ኣብ ኢራን ትገብሮ ዘላ ይኸብድ። ግን እቲ ዘገርም ንዓለምና ዘገርሞ ዘሎ ሓደ ነገር እዩ። እስራኤል ዘይትንከፍ ነገር ገይሮም እዮም ወሲዶሞ ነይሮም። እስራኤል ኣይሮን ዶም፣ ዴቪድ ስሊንግ፣ ኣሮው፣ ከምኡ ድማ ታድ ዝበሃል ሓደ ሓሙሽተ ሽዱሽተ ዓይነት ኤር ዲፈንስ ሲስተም፣ እሞ ኸዓ ብብዝሒ ቁጽሪ። ኣሜሪካ ከማን ንባዕላ ክንድኡ ዘይብላ ክነሳ፣ ዝኾነ ሃገር ኤውሮጳ እውን ክንድኣ ዘይብላ ክንሱ፣ ዝበዝሐ ዘለዋን ዝሓየለ ኤር ዲፈንስ ሲስተም ዝነበራ ትበሃል ዝነበረት እስራኤል እያ። እስራኤል ኣይትትንከፍን እያ፣ ጻጻ ኣይኣትዋን እዩ እቲ ክሊ ኣየራ እዩ ዝበሃል ነይሩ። ዌል፣ ኢራን ይኣትውዎ ጥራይ ዘለዉ ዘይኮነስ ቤላ ገይሮም ይኣትውዎ ኣለዉ። ሕጂ ንኣብነት እዚ ዝቃጸል ዘሎ ናይ መንበሪ ገዛ ኣይኮነን። እዚ ናይ ማይክሮሶፍት ኦፊስ ዝነበረን ናይ ካልኦት ቴክኖሎጂ ሰንተር ዝነበረን ንኩናት ድማ ዓቢ ኣበርክቶ ዝነበረ ምዃኑ እዩ ዝንገር። እቲ ሚድያ ግን እንታይ ክብል ዝፍትን፣ ናይ ቴክኖሎጂን ናይ ቢዝነስ ሰንተርን ሲቪላዊ ዕላማታት ምዃኑ። ኖ፣ ሲቪላዊ ዕላማታት ኣይኮነን እዚ። ብጀካ ኣብ ሳሕቲ ግዜ፣ ኣብ መብዛሕትኡ ግዜ ኣብ ወተሃደራውን ስትራተጂካውን ዕላማታት እያ ትሃርም ዘላ ኢራን እዩ ዝበሃል። ብዓይኒ ሓቂ ክትሪኦ ከለኻ ድማ እሱ ጥራይ ከዋፅኦም ዝኽእል። ስለምንታይ ከምኡ ንብል ኣለና? ምኽንያቱ ድሩት ሚሳይላት እዩ ዘለዎ። ዘይነፅፍ ሚሳይላት ኣይኮነ ዘለዎም፣ ድሩት ሚሳይላት እዩ ዘለዎም። ስለዚ ድሩት ሚሳይላት ተለካ ኣበይኻ ክትጥቀመሉ ዘለካ? ኣብቲ ነቲ ኩናት ጠጠው ከብለልካ ዝኽእል ወይ እውን ነቲ ሚዛን ናይ ኩናት ክቕይረልካ ዝኽእል ቦታ ኢኻ ክትጥቀመሉ ትኽእል እምበር፣ ኣብ ሓደ ከተማ ንሓደ ፓላሶ ሃሪምካ ዘምፅኣልካ ነገር ክህሉ ኣይክእልን እዩ። ሞስት ፕሮባብሊ ማለት እዩ። ናተይ ግምት እየ። እስራኤል ዝደለየት ክትሃርም ትኽእል እያ። ምኽንያቱ ኣፅዋር ትውዳእ ኣላ እንዲ ዝበሃል፣ ክንደይ ዓበይቲ ናይ ካርጎ ነፈርቲ ካብ ኤውሮጳን ካብ ኣሜሪካን ኣፅዋር ተሰኪመን ኣትየን ኣለዋ ኣብ እስራኤል። ስለዚ ንእስራኤል እንታይ ክንሕግዘኩም በጃኹም ኢሎም ዝርበፁ መሓዙት ኣለዎም። ዝርበፁ ማለት እዩ። እዚ ኣሜሪካ ክኸውን ይኽእል፣ ካልኦት ሃገራት ኤውሮጳ። ኤውሮጳ በቲ ሓደ ሰላም ይብሉ ኣለዉ፣ በቲ ካልእ ድማ ኣፅዋር የቐብሉ ኣለዉ። ቲፒካል ንቡር ባህሪ ናይ ኤውሮጳ፣ ከምኡ ድማ ምዕራባዊ ዓለም ኢና ንርኢ። ንእስራኤል ክኸውን ከሎ ሕግታት ኩሉ ይጠሓስ። ኢንተርናሽናል ሎው ዝበሃል የለን። ሕጊ ጫካ ትኽተል። በሊ ጥራይ እንታይ ክንሕግዘኪ ንኽእል? ኣብ ማይክሮፎን መፂኻ ኸ ናይ ጀርመን መራሒ ለንቅነ እንታይ ኢሉ ኢሎሞ? ጀርመን፣ እስራኤል እኮ ነቲ ረሳሕ ስራሕ ንሕና ክንገብሮ ዘይንደሊ እያ ትገብረልና ዘላ። እንታይ እቲ ረሳሕ ስራሕ? እዚ ሓድሽ መራሒ ናይ ጀርመን ፍሬደሪክ ሜርዝ ዝበሎ እዩ። Israel is doing our dirty work። እቲ ረሳሕ ስራሕ ንሕና ክንገብሮ ዘይንደሊ እያ ትገብረልና ዘላ። እንታይ እቲ ረሳሕ ስራሕ? ንእስላም ምጥፋእ፣ ንሃገራት ዓረብ ምድኻም፣ maybe ንኻልኦት ምድኻም፣ maybe። እሱ እቲ ረሳሕ ስራሕ ንሶም ክገብርዎ ዘይደልዩ ጲላጦስ ስለ ዝኾኑ ኢዶም ስለ ተሓጸቡ፣ ኪዱ ንስኻትኩም ድሌትኩም ግበርዎ ዝዓይነቱ ኣጽዋር ግን ንህበኩም ኣለና፣ ገንዘብ ንህበኩም ኣለና፣ ዲፕሎማስያውን ፖለቲካውን ሽፋን ንገብረልኩም ኣለና፣ ኣብ ንግዲ ድማ ክንሕግዘኩም ኢና። That's exactly how things work። And ብሓፈሻ ንኢራን ሓንቲ ኢዳ ዓጺፍካ ብእገዳን ብኻልእን ተዛሪኻ ንኸተውድቓ ዝግበር ዘሎ ፈተነ እዩ። ብዙሓት ክኢላታት ነቲ ኩነታት ብቐረባ ዝፈልጥዎ ግን exactly the same concept ንዩክረይን ተጠቂሞም ናብ ራሻ ዝፈተንዎ ነገር እዩ ናብ ኢራን ዝፍተን ዘሎ። ኢራን ክትወድቕ ድያ? ብዙሓት ክኢላታት ከም ዝብልዎ ዘለዉ ንኢራን ከተውድቓ ኣዝዩ ከቢድ ምዃኑ። ከተዕኑ ትኽእል ኢኻ፣ ክትሃርም ትኽእል ኢኻ፣ ከተጥፍኣ ግን ኣዝዩ ከቢድ ምዃኑ። ከተውድቖ ነቲ ረጂም እውን። By the way፣ እሳቶም ዝደልይዎ ዘለዉ ካልእ፣ ህዝቢ ዝብሎ ዘሎ ድማ ካልእ። ምኽንያቱ ኣብ እስራኤል፣ ኣብ ኢራን ሓደ ዓቢ ሰላማዊ ሰልፊ ተኻይዱ ኣሎ። እቲ ሰላማዊ ሰልፊ ድማ ከምቲ ንሶም ዝደልይዎ ንረጂም ቸንጅ ዘሳልጠሎም ዘይኮነ፣ ኖ፣ ብግምጣሉ እዩ። ከርእየኩም እየ እንታይ ዓይነት ታሽሙ ከም ተኻየደ። ንቐጽል። Out some near the Microsoft offices. Six people were injured in the attack. On the other side, Israel struck Iran overnight again. It hit almost a dozen targets in Tehran. One of them, it claims, was a facility used for nuclear research. The IDF also released dramatic footage. It shows a direct hit on an Iranian missile launcher. Also, multiple drone interceptions in real time. The Israeli Prime Minister says the goal is clear: stop Iran's nuclear program and remove the threat of ከም ንሪኦ ዘለና፣ እቲ እስራኤል ብወገና ኣገደስቲ ዕላማታት ብዝበለቶም ብብዙሓት ነፈርትን ሚሳይላትን ገይራ ካብ ምጭፍጫፍን ካብ ምቅፃልን ካብ ምህራምን ኣየዕረፈትን ዘላ። ስለዚ ናይ ኢራን ሃንደበት ስለ ዝኾነ እቲ ዓለም ሞር ካቨሬጅ ዝህቦ ዘሎ እምበር ዝያዳ እስራኤል እያ ትሃርም ዘላ። ድሓር ከኣ ንእስራኤል ክሽፍኑላ ክኽእሉ ኣለዎም። ስለዚ ኣገይን ንኢራን ከተሰይጥ እንድሕር ኮይንካ ነቲ ንሳ ዝገበረቶ ተርኢ ስምዒታት ናይ ሰባት ክተናኽፍ ትኽእል ኢኻ። እስራኤል ትገብሮ ዘላ ልክዕ ከምቲ ኣሜሪካ ኣብ ኣፍጋኒስታንን ኣብ ኢራቕን ትገብሮ ዝነበራ ቦምባታት ዘይተራእየ ኣብ ካሜራ ዘየምፅእዎ፣ ምኽንያቱ ንኣሜሪካ ከይትፀልኣ ብሕማቕ ስእሊ ከይትሪኣ፣ በንፃሩ ፀላእትኻ ዝገበርዎ ብኩሉ ዳይሬክሽን ክትስእሎ ኣለካ። ምእንታን ኣብ ልዕሊ ኢራን ዘለዎም ሰባት ኣብ ልዕሊ ኢራን ፅልኢ ንክሕድሩ፣ እቲ ፅልኢ ድማ መሊሱ ንክዓቢ። It's all by design፣ ታክቲክ ኣለዎ፣ ብዕላማ ዝግበር እምበር ሃንደበት ዘጋጥም ነገር ከምዘየለ ኣብዚ ድማ ክንፈልጥ ኣለና። ኣብ ዝሓለፈ ሓንቲ ቪድዮ ሂበ ብዙሕ ሰብ ነቐፌታ ሂብኒ ነይሩ። ከም ትሪእዎ ዘለኹም ኣብ ዝሓለፈት ቪድዮ እንታይ ዝብል ቪድዮ ሂበ ነይረ? እስራኤል ንገለገለ ሰባትሲ መዕቆቢ፣ ኣብቲ መዕቆቢ ትኽልክሎም ከም ዘላ። እዚ ቲፒካል ኣፍሪካን ዝብል ኣብ ናቱ ፕላትፎርም ዘውረዶ፣ Africans and several non-Israeli people living in Israel are not being allowed to find safety in bomb shelters ኢሉ ኣውፂኡ ነይሩ። ስለዚ ገለ ብዙሓት ኣብ እስራኤል ኣይክልክሉናን እዮም ኢልኩም። ንዓኻ እንተዘይከልኪሎምካ፣ it is not the same for everyone። ገለገለ ሰብ ኣሎ ነታ ኣብ ከባቢኡ ዘላ ኣብ ኩሉ እስራኤል ከም ዘሎ ገይሩ ዝፈልጥ። እዛ ቪድዮ እዚኣ ሓደ ኣፍሪካዊ ኣብ ኤክስ ዓቢ ፎሎወር ዘለዎ ሰብ እዩ ኣውፂእዋ ነይሩ። ሓስዩ ክኸውን ይኽእል ዶ? ተጋግዩ ክኸውን ይኽእል ዶ? Absolutely yes። ግን ኣጋጢሙኻ ክኸውን ይኽእል ዶ? እስራኤል ኣብ ልዕሊ ጸለምቲ ዘለዎም ኣረኣእያ ከመይ እዩ? We all know። ስለዚ ከጋጥም ዝኽእል ኩነታት ምዃኑ እውን ምግንዛብ የድሊ። ስለዚ ኣነ ክዛረብ ከለኹ ኣብዚ I have a source፣ ምንጪ ኣለኒ። ነቲ ምንጪ ግን ካብ ባይታ ቬሪፋይ ገይረ፣ ባዕለይ ኣጻርየ፣ ብማይክሮስኮፕ ኣሕሊፈ ኣረጋጊጸ ዘምጻልኩም ኣይብለኩም እየ። ክሕሱ እውን ከጋንን ኣይደልን እየ። ካብ ክእመኑ ዝኽእሉ ዝበልክዎም ሶርስስ እየ ዘምፅኦ። ብዙሕ ግዜ ዝርኢ ዝከታተሎም፣ ዝእመን ሓበሬታ ክሕልፉ ዝኽእሉ እየ ዝብሎም ሰባት እየ ዘምፅኦ። ስለዚ ኣብ መወዳእታ ከምዛ ዝብለኩም ዘለኹ እቲ ኩነታት 100 ካብ 100 ኣብ ገለገለ ጉድለታት ክህልዎ ይኽእል እዩ፣ ግን ጀነራሊ እቲ ዘሎ ኩነታት ከርእየኩም ይደሊ። ለንቀነ ሓንቲ ዓብዪ ኣዛራቢት ኣርእስቲ ኮይና ዘላ እዚኣ ጉዳይ እዚኣ እስከ ስምዕዋ። Iran's military might continues to keep the world guessing. No one truly knows the full extent of its arsenal, and the latest strikes on Israel has proven just how dangerous the uncertainty can be. According to the US, Iran has the largest ballistic missile inventory in the Middle East. From drones to cluster bombs and Fatah missiles, Iran is bleeding Israel with a highly capable range of weapons. ሕጂ ሓደ ካብቲ ኣገራሚ ኮይኑ ዘሎ ኢራን እስራኤል ዋላ እቲ ሓላፊ ናይ ሞሳድ እውን ከም ዝበሎ ምስቲ ቤንጋቪር ናይ ናሽናል ሴኩሪቲ ክበኣሱ ከሎ ቪድዮ ምፅኤልኩም ነይረ። እንተኾንካ ኢኻ ነዚ ኩናት እዚ ጀሚርካ ኣብ ሓደጋ እቲኻና ምስ በሎ እስራኤል ከምዚ ዓይነት ብቅዓት ዘለዋ ኮይና ገሚትና ኣይነበርናን ኢልዎም። ስለዚ ሞሳድ ከመይ ገይሩ ይጋገ? ስለያ መርበብ ናይ እስራኤል ረቂቕ እዩ ዝበሃል። ስለምንታይ ነዚ ገምጋም እዚ ክጋገ ክኢሉ? We don't know. But anyway ንእስራኤል ሾክ እዮም ዝገብሩላ ዘለዉ። ሓደ ካብቲ ዘገርሞም ዘሎ ድማ እቲ ዓይነታት ኣፅዋር ኢራን ትጥቀመሉ ዘላ ኣብ ወረቐት ጥራይ እምበር ኣብ ባይታ ክንዱ ኣድማዕነት ዘለዎ ኣይመስሎምን ነይሩ። ካልእ እቲ ቫራይቲ ብዝሕን ፍልልያትን ናይቲ ሚሳይላት ትጥቀመሉ ዘላ፣ ሓደ ካብቲ ትጥቀመሉ ዘላ እዚ ክላስተር ቦምብስ ዝበሃል እዩ። እንታይ እዩ ረእይዎ እዚ ቦምብ እዚ ክንደምንታይ ሓደጋ ከም ዝፈጥር ከዓ ኣብ እስራኤል እውን ሓደጋ ዝፈጥር እዩ። On June 19th, Iran launched a missile strike against Israel. But what followed was a stunning revelation. The missile released 20 submunitions that detonated across a wide radius, a signature effect only possible with one weapon, the cluster bomb. The Israel Defense Force confirmed that at least one projectile in the missile barrage carried a cluster bomb warhead. For the first time since the conflict began, Iran deployed cluster munitions against Israel. A cluster bomb is unlike a regular missile. First used Israel has proven እንታይ ኢና ርኢና ዘለና? መጀመርያ ሓደ ካብቲ ኣብዚ ኩናት እዚ ዝተጠቂማትሉ ዘላ ንመጀመርያ እውን ክንብሎ ንኽእል ክላስተር ቦምብ ዝበሃል ከም ተጠቀመት ኢራን እዩ ዝንገር ዘሎ። እዚ ክላስተር ቦምብ ዝበሃል እንታይ እዩ? ሓደ ቦምብ ኮይኑ መፅዩ ኣብቲ ክሊ ኣየር ኣብቲ ከባቢ ዕላማ ምስ በፅሐ ኣብ ውሽጡ እኽብካብ ናይ ቦምባታት እዩ። ስለዚ 20 ድዩ 30 ቦምባታት ኣብቲ ሚሳይል ኮይኑ ይመፅእ። ልክዕ ኣብቲ ዕላማ ምስ በፅሐ ድማ ኣብ 20 ዝተፈላለዩ ዕላማታት ተበቲኑ ንዝተፈላለዩ ቦታታት ይሃርም ማለት እዩ። ንሓደ ቦታ ጥራይ ዘይኮነስ ንብዙሓት ቦታታት ከዕንወልካ ዝኽእል እዩ። ስለዚ እዚ ቴክኒክ እዚ ዝተጠቀመትሉ ድማ ሓደ ካብቲ ብዙሕ ዕንወት ኣብ ከተማታት ወይ እውን ኣብ ዕላማታት ዝሃርም ዘሎ እዩ። ስለዚ እቲ ሚሳይል መፅዩ ካብቲ ኤር ዲፈንስ ሲስተም ናይ እስራኤል ምስ ወፀ ከምዚ ትሪእዎ ዘለኹም ካብቲ ቦምብ ዝተፈላለዩ ቦምባታት ይዝርጋሕ ማለት እዩ። ነፍሲ ወከፎም ድማ ንነፍሲ ወከፍ ዝተፈላለየ ዕላማ ይሃርም እዮም ዝብሉ ዘለዉ። እዚ ነብሱ ዝኸኣለ ሽግር እዩ። ምናልባት ትዝክርዎ ተኮይንኩም ኣብ ታሪክ ይኹን ኣብ ኤርትራ ይኹን ኣብ ትግራይ እውን ክላስተር ቦምባታት ዝህብ ዝነበረ ንደርጊ መን እዩ? እስራኤል እዩ ነይሩ። ስለዚ እቲ ቀደም ኣብ ካልእ ዓለማት ዝገብርዎ ዝነበሩ ብፍላይ ኣብ ልዕሊ ኤርትራን ኣብ ልዕሊ ካልኦትን ዝገብርዎ ዝነበሩ ናብ ነብሶም ተመሊሱ ማለት እዩ እዩ ዝበሃል ዘሎ። ስለዚ ከም ንሪኦ ዘለና እዚ ሚሳይል እዚ ቀፃሊ ሓድሽ ሚሳይል ይፍትኑ ከም ዘለውን ኢራን እዩ ዝንገር ዘሎ። እቲ ሚሳይላት ድማ ኣብ ኤር ዲፈንስ ሲስተም ናይ እስራኤል ይሓልፍ ኣሎ ጥራይ ዘይኮነስ ሲግኒፊካንት ዳመጅ ከምቲ እስራኤል ንቃዛ ገይራቶ ዝነበረት ገለ ክፋላት ናይ እስራኤል እውን ከምቲ ናይ ቃዛ ምስሊ እናወሰደ ይኸይድ ከም ዘሎ እዮም ዝነግሩ ዘለዉ። እዚ ማለት ድማ ኢራን ዓቕሚ ከም ዝነበራ ኣብ ወረቐት ጥራይ ኣብ ታሕቲ ጥራይ ከም ዘይኮነ ኣብ ባይታ እውን ክሰርሕ ዝኽእል ዓቕሚ ከም ዝነበራ ዘርኢ ምኽንያት እውን ኩነታት እውን ንርኢ ኣለና። ስለዚ እዚ ዓይነት ኣፅዋር እዚ ዓይነት ሓይሊ ንክንደይ ክቐፅሎም ይኽእል ንኢራን? ኢራን ኣዝዩ ብዙሕ ኣፅዋራት ከም ዘለዎም እዮም ዝንገር ዘሎ። ኩሉ ንእስራኤል ዝበፅሕ ኣይኮነን ዘለዎ። ስለዚ እቲ ኩናት ናብ ኣሜሪካ ገፁ ከስፋሕፍሕ ተጀሚሩ ናይ ኣሜሪካ በይዛት ኣብቲ ከባቢ ስለ ዘሎ ናብኡ እውን ክጥቀሙ ከም ዝኽእሉ እዩ ዝንገር ዘሎ። But still እቲ ኩናት ብቐጥታ ናብ ካልእ መኣዝን ክዝርጋሕ ይኽእል እዩ፣ ክዓቢ ይኽእል እዩ ኢልካ ክትዛረብ ኣይትኽእልን ኢኻ። We don't know, maybe ኣብኡ ከይበፅሐ ገለ ነገር መዕለቢ ይግበረሉ ይኸውን ዝብል ግምት እውን ኣሎ። ምክንያቱ ምስቲ ዝግበር ዘሎ ዲፕሎማሲ ኣብ ግምት ኢቲኻ ዝፍተን ዘሎ ዲፕሎማሲ ክሳብ ሕጂ እኮ ዝተገበረ ዲፕሎማሲ የለን። እስከ ኣብዚኣ ናይ CNN ብዛዕባ ዲፕሎማሲ ዝገበርዋ ክንሰምዕ። Because any moment now, a high-stakes meeting is getting underway in Switzerland. Iranian and European officials opening critical windows for diplomacy as the conflict between Iran and Israel threatens to explode into a war involving the United States. And President Trump giving himself some breathing room before deciding whether the U.S. will directly join the fight militarily. The U.S. will directly join the fight militarily. In Geneva this hour, Iran's foreign minister is meeting with his counterparts from the UK, France, and Germany, as well as the EU's foreign policy chief. ከም ንሪኦ ዘለና ኣብ ስዊትዘርላንድ ሓደ ዲፕሎማስያዊ ፃዕሪ ይግበር ኣሎ። ነቲ ኩነታት ነቲ ኩናት ናብ ዝገደደ ኩነታት ከይሰገረ ከሎ ገለ ነገር መግትኢ እንተተገበረሉ ተባሂሉ ሚኒስትር ጉዳያት ወፃኢ ናይ ኢራን ከምኡ ድማ ናይ ኤውሮጳ ኣብ መራሕቲ ፎሬን ሚኒስተርስ ከምኡ ድማ ናይቲ ኮሚሽን ከምኡ ድማ ናይተን ኣባላት ሃገራት ማለት እዩ ኣብ ጀኔቫ ተራኺቦም ሓደ ብተብተብ ሓድሽ ገለ ነገር እንተተገበረ ይፍተን ኣሎ። ስለዚ ኣሜሪካ ዘይምስታፋ፣ እስራኤል ዘይምስታፉ we don't know ክንዲ ምንታይ ክሰልጥ ይኽእል፣ ግን ኣትሊስት ይፍተን ከም ዘሎ እውን ንሱ ጽቡቕ እዩ። ናበይ ገጹ ክኸይድ ግን እቲ ምዕባለታት ክንሪኦ ኢና። French President Emmanuel Macron says the diplomats will offer Iran, and I'm quoting here, complete negotiations over its nuclear program. Overnight, Israel says it responded to fires near a tech park that houses a Microsoft office after an Iranian missile was intercepted there. And the Israeli military says Iran has fired a fresh barrage of missiles towards northern, central, and southern Israel. Our Anderson Cooper is on the ground. ብሓፈሻ እንታይ ኢና ንርኢ ዘለና? እቲ ዲፕሎማሲ ዝግበር ዘሎ ንኢራን ብዛዕባ እቲ ናይ ኒኩለራዊ ኩነታት ኣብ ፅቡቅ ደረጃ እዩ ነይሩ ምስ ኣሜሪካ ዝግበር ዝነበረ ኔጎሲዬሽንስ። ኤሮጳ ድማ ናይ ብሓቂ ዝገብርዎ ዘለዉ ኩነታት ምርእየካ ምሰማዕካ ትም ርኢኻ ሰሚዕካ ከም ዘይረኣኻን ሰማዕካን ኣክት ክትገብር ከለኻ፣ እስራኤል ብግልፂ ንሓደ ሃገር፣ ንሓደ ልኡላዊ ሃገር ዓለም ለኻዊ ሕጊ ጥሒሱ እዩ ወራር ዘካይድ ዘሎ። እዚ ኩናት እዚ there is no any discussion or definition to this war። እዚ ኩናት እዚ ንፁር ዝኾነ ኩናት እዩ። እስራኤል እታ ወራሪት ሃገር ኣብዚ እስራኤል እያ። ወላ ሓንቲ ትንተናን ዲስካሽንን ዝግበር ኣይኮነን። እስራኤል ኢራን ምስ ኣሜሪካ ኣብ ኔጎሲዬሽንስ ከላ ኣብ መጀመርያ መዓልቲ ንመን ቀቲሎም እስከ ክትፈልጡ? ነቲ ምስ ኣሜሪካ ዲስካስ ዝገብር ዝነበረ፣ ኣብ ዝርርብ ዝሳተፍ ዝነበረ ሓላፊ ናይቲ ዘተ ናይ ኢራን ዝነበረ ኣብታ ቀዳመይቲ መጥቃዕቲ ንዑ ቀቲሎሞ። እስራኤል ከመይ ዓይነት ሃገር ምዃኑ በዚኻ ክትግምዝ ኣለካ። ንሰላም ወይ እውን ነቲ ኒኩለር ጠጠው ንኸብሎ ዲስካስ ዝገብር ዝነበረ መጀመርያ ትቐትሎ። ቅድሚ ሕጂ ትዝክርዎ እንተኮይንኩም ኣብ ኩነታት ናይ ቃዛ ምስ ሓማስ ክዘራረቡ ከለዉ፣ ምስ ሓማስ እናተዘራረቡ ከለዉ እቲ ሓማስ ዝዘራረብ ዝነበረ መጀመርያ ንዑ ቀቲሎሞ፣ ነቲ ናይ ሓማስ ዝርርብ ዝገብር ዝነበረ። ስለዚ እዞም ሰባት እዚኣቶም ዝርርብ ዝፈትዉ ሃገር እውን ኣይኮኑን። Experiencing and where are you at this hour? So yeah, we are in a bomb shelter along with a lot of other people in a hotel several feet below the ground. The blast, the air raid sirens, excuse me, the air raid sirens went off shortly around 3 o'clock or so here in the afternoon, which is obviously in the middle of the day. As you know, oftentimes it's been at night. Yesterday morning there was one around 7 a.m. But what makes this difference is that these sirens went out over most of the ብሓፈሻ እንታይ ሪፖርት ዝገብር ዘሎ? እቲ ኩነታት ኣብ እስራኤል ኣብ ልዕሊ ህዝቢ ዝወርድ ዘሎ ሓደጋ ብሰንኪ እዚ፣ ሳላ እዚ ቦምብ ሸልተርስ ወይ እውን መዕቆቢ ንከምዚ ዓይነት ሓደጋታት ዝገበርዎ ኣዝዩ ውሑድ ሰብ እዩ ተጎዲኡ ዘሎ ኣብ እስራኤል ምስቲ ዝወርድ ዘሎ ሓደጋታት ክንርኢ ከለና። ስለዚ ከምዚ ዓይነት ቦምብ ሸልተርስ ምህላው ክንዲ ምንታይ ሓጋዝን መድሓንን ምዃኑ ኢና ንርኢ ዘለና። እዚ ድማ ኣብ ትሕቲ ምድሪ ዝተሰርሐ ኣብ ነፍሲ ወከፍ ህንፃ ኣብ ታሕቲ ንኸምኡ ዓይነት ሓደጋታት ክኽልክል ኢሉ ዝተገብረ እስራኤል ስለ ዘለዋ እዚ ኣድቫንተጅ ኣለዎ፣ ንብዙሕ ሰብ ድማ ከድሕን ይኽእል። ብሓፈሻ እቲ ኩናት ብዝበርትዐ ረስኒ ይኸይድ ከም ዘሎን ኢራን ትገብሮ ዘላ ንእስራኤል እውን ሓደጋ እናገበረላ ይቕፅል ከም ዘሎ እዩ ዝንገር ዘሎ። ኣብ መወዳእታ ድማ እቲ ኩነታት ናበይ ገፁ ክኸይድ ከም ዝኽእል ክትነግሮ። ኣብዚ እቲ ህዝቢ፣ እቲ ናራቲቭ ዎር ዝበሃል ወይ እውን እቲ ዝዓበየ ክፋል ናይቲ ኩናት ኣብ ናራቲቭ እዩ ዘሎ። መን እዩ እቲ ዝያዳ ነዚ ኩናት እዚ ዲክቴት ዝገብሮ ዘሎ? ኣበይ እዩ እቲ መን እዩ በዳሊ ንምዝራብ ክዝረብ ከሎ ሓንቲ እስከ እዚኣ ዲቤት ክህበኩም። Question at the beginning, it was a great question. Put yourself in Israel's shoes. We should always have empathy for whoever it is, enemies, allies. And let me ask a question back to you. Put yourself in the shoes of an Iranian official sitting in Tehran today who looks at a map of the region and sees Israel with nukes, Russia with nukes, Pakistan with nukes, India with nukes, nuclear armed America next door in Iraq. Wouldn't you want nuclear weapons? I'm against nukes. Yeah, but if you're the regime, if you look at እንታይ እስከ ይብሎ ኣሎ? እዚ ሓደ ካብቲ ቫይራል ኮይኑ ዘሎ ዲቤት እዩ ኣብ መንጎ ክልተ ተዛረብቲ፣ ዓበይቲ ናይ ሚድያ ፐርሶናሊቲ እዮም። ጀነራሊ ኒኩለራዊ ኣፅዋር ማንም ክሕዞ የብሉን እንድሕር ኢልና፣ ሓደ ሓደ ግዜ ግን ኩሉ ግዜ እስራኤል ከምዚ ኮይና፣ እስራኤል ከምዚ ኮይና ዘይኮነሲ ንነገራት ብመንገዲ ናይ ኢራን እውን ክትጥምታ ክትክእል ኣለካ። ኢራን ስለምንታይ ኒኩለር ትደልላ ወይ እውን ኒኩለራዊ ኣፅዋር ክትገብር ትደልላ እንድሕር ኢልካ ከባቢኣ ክትጥምታ ኣለካ ኢሎም። ፓኪስታን ጎረቤታ ኒኩለር ኣለዋ። ህንዲ ከባቢኣ ዘላ ኒኩለር ኣለዋ። ራሽያ ዶብ ዘለዋ ኒኩለር ኣለዋ። እስራኤል ቀንዲ ፀላኢታ ኒኩለር ኣለዋ። ኣሜሪካ ከቢባታ ዘላ ኒኩለር ኣለዋ። ስለዚ ሃገር እዚኣ ኒኩለር ንክህልዋ ዘገድዳ ምክንያት ኣለዋ። ኣብዚ ይጠቕሶ እዩ ንሱ። ቀንዲ ምክንያት ድማ እዚ ሎሚ ወሪድዋ ዘሎ ሓደጋ፣ እዚ ሎሚ ዘጋጥማ ዘሎ ፀገም ብሰንኪ እንታይ ፈሊጥኩም ኣለኹም ዶ? ኒኩለር ስለ ዘይብላ እዩ እዚ ሓደጋ ዘጋጥማ ዘሎ። ኣሚን፣ ህዝቢ ተረዲእዎ እዩ እቲ ገይም ስለምንታይ ከምዚ የጋጥም ከም ዘሎ። ስምዑ ኣብዚኣ እዛ መዓት ከምዚ ቪድዮ Oh, Iran doesn't have a nuclear weapon. That's the only reason they're comfortable attacking them. Because they know Iran cannot attack back with nuclear weaponry. And they arrogantly thought their Iron Dome was gonna protect them. But it literally collapsed within 24 hours. A lot of people may have seen earlier videos where a whole bunch of Iran's weapons were being intercepted by the Iron Dome. The Iron Dome, by the way, actually shoots a missile up to intercept and blow up other missiles. But what they didn't get is that Iran was intentionally sending old missiles to wear out, to use up the defense. And once they felt like they had sufficiently worn down the defenses of the Iron Dome, then they started unleashing the heavy duty stuff. And Iran has hypersonic missiles. ሕጂ እንታይ እያ ትብል ዘላ? መጀመርያ እስራኤል ነዚ ኲናት እዚ ዝገበረቶ ኢራን ኒኩለር ንኸይትገብር ዘይኮነ፣ ኢራን ኒኩለር ከም ዘይብላ ጽቡቕ ገይሮም ይፈልጡ እዮም። ብሰንኪ ኢራን ኒኩለር ክትገብር ዘይምኽኣላ እዩ እዚ መጥቃዕቲ እዚ ወሪድዋ ዘሎ። You see? ኒኩለር ከተማዕብል ብዘይምኽኣላ እዩ እዚ ሓደጋ እዚ ወሪድዎም ዘሎ። ኒኩለር ተዝህልዎም ነይሩ እስራኤል ኣይምገበረቶን እዚ ኲናት እዚ። ስለዚ እንታይ እዩ ዝነግረካ ዘሎ? ኒኩለር ተዘይብልካ ሓደ መዓልቲ ክትጭፍጨፍ ከም ትኽእል ክትፈልጥ ክትክእል ኣለካ። ንእስራኤል ድማ ክትስዕራ ኣይትኽእልን ኢኻ። ኔቨር። ስለምንታይ ትስዕራን ኢኻ? ምኽንያቱ ክትስዕራ እንተጀሚርካ ኒኩለር ጌራ ክትሃርመካ ስለ ትኽእል። The ultimate deterrence ዝብልዎ ናይ መወዳእታ መከላኸልካ ከምዚ ዓይነት ካብ ዝኾነ ይኹን ሓይሊ ኒኩለር እዩ። ኒኩለር እንተለካ ክትስዕራ ኣይትኽእልን ኢኻ። ክስዕረካ ዝኽእል ሓይሊ ክትልክሞን ሒዝካዮ ክትጠፍእ ከም ትኽእል ስለ ዝፈልጥ ክስዕረካ ኣይደልን እዩ። ማንም ሓይሊ ክስዕረካ ኣይክእልን እዩ። ክዋጋእካ ይኽእል እዩ፣ ግን ክስዕረካ የብሉን። እንተዘየለ ተተሓሒዝካ ክትጠፍእ ኢኻ። ስለዚ ኢራን ዝተደንደነቶ ምኽንያት እቲ ኒኩለር ስለ ዘየማዕበለት እዩ። ፕሮባብሊ እቲ ህዝቢ ኣብዚ እዋን እዚ ነቲ ውሳነ ሓደው ከበግስዎ ኣይነበሮምን፣ ምስ ኣበገስዎ ድማ ግድን ከተግብርዎ ነይርዎም ዝብል ስነ መጎት ኣብቲ ህዝቢ ዝያዳ ይነግስ ኣሎ። ኣብዚ እዋን እዚ ግን maybe it's too late. It's too late now. እቲ ኲናት ጀሚሩ እዩ፣ እቲ ሓደጋ ጀሚሩ እዩ፣ እቲ ምቅጻል ጀሚሩ እዩ። ነቲ ናይ ኢራን ናይ ኒኩለር ቦታ ድማ again and again እያ ትሃርም ዘላ ኣብ እስራኤል። ዓቕሚ ስለ ዘይረኸበት ከርእየኩም እየ። ስለምንታይ ዘይሰልጣ ዘሎ ከርእየኩም እየ። ሓንቲ ቪድዮ ኣላትኒ። And I don't know if you've seen one of those on video. It is insane how fast they come in. You're not getting out of the way of a hypersonic missile. You may be able to see some other type of missile up in the air heading your way. You run for the hills. You're not running from a hypersonic missile. As fast as you see it, it's there. It travels faster than the speed of sound. So it hits you before you even ሓንቲ ኣብዚ ሕጂ እዋን ንሪኦ ዘለና እስራኤል ከሲራቶ እያ ዝበሃል ዘሎ እቲ ናራቲቭ ዎር እዩ። ዳርጋ ንእስራኤል ዝድግፍ ህዝቢ የለን ኣብዚ እዋን እዚ ክትብል ትኽእል ኢኻ። ብጀካ ሓደ ሓደ ነቲ ኩነታት ብኻልእ መንገዲ ዝጥምትዎ ዘለዉ። ንመለስ ኣብቲ ኣርጊመንት ሓንቲ በዝሃብክኹም ኣብቲ ናይ ወታደራዊ ኩነታት ከይኣተና ከለና። You wouldn't dispute. Would you not think it's rational? Well, my response would be this. You wouldn't dispute that Iran's tentacles have been fueling for a long period of time Hamas, the Houthis, Hezbollah, and I presume you wouldn't also dispute that the tactical attack on Hezbollah through the pagers, 3,000 of them targeted in a very precise way, that that has led to Hezbollah basically in this war with Iran. If your question is, has Israel degraded Iran's support abroad, its proxies, 100%. But that's irrelevant to the rightness or wrongness of this. I'm asking you to put yourself in the position of the Iranian. Okay. Israel's doing much of the killing right now. Ukraine gave up nukes, got invaded. Saddam Hussein gave up nukes, got invaded and executed. Gaddafi gave up chemical weapons, got invaded, raped and killed. Again, if you're the Iranians, are you not looking at this thinking, this means we need nukes? I would rather ብሓፈሻ ናይ መህዲ ኩሉ እቲ ኣርጊመንት ናቱ ትኽክል እዩ። ዋላ ሓንቲ እቲ ኒኩለር ዘይብልካ እንድሕር ኮይንካ ወይ እውን ኒኩለር ናትካ ንኻልኦት ከተሐጉስ ኢልካ እንተሂብካዮ ጽባሕ ንግሆ ሓደጋ እዩ ዝመጸካ። ገዳፊ ኒኩለር ናቱ ምስ ሃበ እዩ ዘጋጢምዎ። ሰዳም ሑሴን ኒኩለር ናቱ ምስ ሃበ እዩ ዘጋጢምዎ። ኢራን ድማ ኒኩለር ስለ ዘይሓዘት እዩ ዘጋጥማ ዘሎ። ስለዚ ኣብ መወዳእታ ኒኩለር እንተሒዝካ ጥራይ ኢኻ ብሰላም ክትነብር ትኽእል። ንሱ እንተዘይብልካ ኣዳኺሞም ክኣልዩኻ ከም ዝኽእሉ እያ እታ ስነ መጎት ዘላ። ሓደ ኣብዚ ፌስቡክ ዝረኣኽዎ፣ ብዙሕ ከዓ ከምኡታት ስለ ዝርኢ ዘለኹ ንእግረ መንገደይ ሪኣክት ክገብረኩ ኣይደልን እየ። ሳላ ምሕረቱ ብፁዕ ዝብል እዩ፣ ምሁር እዩ። እንታይ እስከ ይብል ኣሎ? እዛ ዘላ ምድሪ እስራኤልን ኣብኣ ዘለዉ ዓሌት እስራኤልን እስራኤል ዝበሉን እቶም ኣብ ቃል ኣምላኽ ዝተዘርበሎም ቃል ዝተኣተወሎምን እንተዘይኮይኖም እቲ ንኣምኖ ንብሎ መጽሓፍ ቅዱስ ሓሶት እዩ። ከም ክርስትያን ንጽበዮ ተስፋ ድማ የብልናን። እዚ ሕጂ እንታይ ንኽብል ኢሉ እዩ ዝዛረብ ዘሎ? ንእስራኤል ክንድግፍ ኣለና። እዚ ኩሉ ግፍዒ እናፈጸመት ከላ እሳቶም ኣብቲ ቅዱስ መጽሓፍና ሰፊሮም ዘለዉ እዮም። I'm really, really sorry. I don't want to generalize. ቅዱስ መጽሓፍ ኣንቢብና ኢና ኢልኩም ነዚ ናይ እስራኤል ኩነታት ክትሽፍኑ ትፍትኑ ዘለኹም ኣብ ርእስኹም ሰይጣን ሰፊሩልኩም ኣሎ። ፒሪየድ። ሰይጣን ኣብ ርእስኹም ሰፊሩ ኣሎ። ምኽንያቱ ኮንሽስ፣ እቲ ናትኩም ኣእምሮ ንሕማቕን ጽቡቕን ርእዩ ክውስን ኣይክእልን እዩ ዘሎ። እስራኤል ከባቢ 50,000 ቆልዓን ሰበይትን ቀቲላ ኣላ። እንታይ ይብሉኻ ሽዑ? ሓማስ እኮ እዩ ነቲ ኲናት ጀሚሮ። ሓማስ ከመነ ጀሚርዎ? ንሓማስ እኮ ቤንያሚን ነተንያሁ እዩ ገንዘብ ብቐጠር ገይሩ ፋንድ ዝገብሮ ዝነበረ። ሓማስ ዝበሃል ንክዓቢ ዝገበሮ ነተንያሁ እዩ። ስለምንታይ ከምኡ ገይርዎ? ነቲ ዌስት ባንክ ዝበሃል ካብ ቃዛ ንክፈልዮ ስለ ዝደለየ፣ ፈለስጢማውያን ሓደ ኮይኖም ቱ ስቴት ሶሉሽን ንኸይትግበር ኣብ ንሓድሕዶም ክዋግኡ እሞ ክመቓቐሉ፣ ምስ ተመቓቐሉ ድማ በበይኖም ከተጥፍኦም እሞ ነቲ መሬቶም ንምውሳድ እዩ ነይሩ። ምናልባት this is background story። ሎሚ ነቲ ኲናት ዝግበር ዘሎ፣ ነቲ ነተንያሁን እስራኤልን ዝፍጽምዎ ዘሎ ኣብ ቃዛ ናይ ሃይማኖት ሕቶ ኢሉ ዲፈንድ ዝገብሮ ሓደ ኣብ ኣእምሩ ጸገም ዘለዎ ሰብ ጥራይ እዩ። ዝኾነ ይኹን ኣብ ቅዱስ መጽሓፍ ጥቕሲ ጠቒሱ፣ ኣብ ገላትያ ድዩ ወላ ኣብ ጢሞቴዎስ ኢሉ ጠቒሱ ነዚ ሌጂቲማይዝ ክገብር ዝፍትን ናይ ዲያብሎስ መሳርሒ እዩ። ኣብ ቅዱስ መጽሓፍ ኣብ ገለ ክፋል፣ you know፣ ኣነ ናይ ቅዱስ መጽሓፍ ሰባኺ ከም ዘይኮንኩ፣ ኣብ ቅዱስ መጽሓፍ ግን ኣብ ገለ እንታይ ኣሎ? ሰይጣን እውን ንጥቕሚ ኢሉ ጥቕስታት ይጥቀም እዩ። ካብ ቅዱስ መጽሓፍ ሲ፣ ካብቲ ቃል ኣምላኽ ተጠቂሙ ኣብነት ክበካ ክእል እዩ ንጥቕሙ። ስለዚ ነዚ ሕጂ ዝካየድ ዘሎ ነገር ንእስራኤላውያን ኣምላኽ መብጽዓት እዩ። እቲ ኣምላኽ እሞ ሓደ ስታይ ኢሉ መሊስሉ፣ እቲ ኣምላኽካስ ክንደይ ኣድልዎ ኣለዎ ኢሉ። ኦፍ ኮርስ ከምኡ እዩ ዝብል። እዋይ እዚ ኣምላኽኩም ሲ ዓሌተኛ እዩ ማለት ድዩ? ንሓደ ካብ ሓደ ዘቐድም ኢልዎ። ንዑ ንክምልስ ዝኸዶ ዲስካሽንስ እንተትርኢ ንኣብርሃም ክመርጾ ከሎ ዶ፣ give me a break። ኣብ ቅድሚ ዓይንኻ ሓደ መንግስቲ ንኻልእ ዓሌት ክድምስስ ይፍትን ኣሎ። ብጥሜት ይፍትን ኣሎ። ብቀረባት ምሕጻር ይፍትን ኣሎ። ዓለም ምሉእ ግደፍ ኢልዎ ምግዳፍ ኣብዩ። ካብኣቶም ድማ ምቁራጽ ተኹሲ ክንገብረልካ፣ ክንሽምግለካ ኢሎሞ፣ ኩሉ ገይሮሞ እምቢ ዝብል ዘሎ ሓደ ሓይሊ እዩ። ንሱ ድማ ናይ እስራኤል መራሒ ቤንያሚን ነተንያሁ እዩ። ነዚ ተግባራት ናይዚ ብክርስትናን ብካልእ ሃይማኖትን ገይሩ ክሽፍን ዝፍትን ድማ ዲያብሎስ እዩ። ንዓይ ካልእ ዴፊኒሽን የብሉን። ዲያብሎስ ክትከውን ትደሊ ዶ? ምርጫ ኣለካ። You can be that። ክትከውን ትኽእል ኢኻ። ንኻልኦት ሰባት ግን ብቅዱስ መጽሓፍ ጌርካ ናይ ሃይማኖት ሰብ እየ ኢልካ ከተሽካዕሉ ትኽእል የብልካን። እታ ካልኣይቲ ምኽንያት ክጠቕስዋ ዘይደልዩ ሕልፍ ዝበለ ጽልኢ ኣብ ልዕሊ እስላም ስለ ዘለዎም እዩ። ሕልፍ ዝበለ ማሲ ኣብ ሃገራት ዓረብ ናይ ክርስትያን ሕማቕ ዝሓስቡ፣ ንክርስትያን ሕማቕ ክገብሩ ዝደልዩ ኣለዉ ዶ? መሊኦም ኣለዉ እዮም። ብዙሓት ካለኹም ዘይብሎም። ካልኣይ ድማ ሃገራት ዓረብ ከም ፖሊሲ ደረጃ ዘለወን ዓቕሚ ተጠቒመን ንሓንቲ ሃገረ ክርስትያን ከዳኽማ ዝፍትና ኣይረኣናን። እታ እንኮ ከምኡ ትገብር ዘላ ኢማራት እያ። ንሳ ከመን ይድግፋ ኣሎ? እስራኤል ዝበሃል ሃገር። እስራኤል ዝበሃል ሃገር ዝድግፋ ዘሎ ኢማራት እያ። ነዚ ካልእ ሃገራት ትብጽብጽ ዘላ። እንተደየለ ካልኦት ሃገራት ዓረብ ኣብ ከምኡ ዓይነት ዓቕሚ ኣይበጽሓን ኣለዋ። እዚ ኩሉ ታሪኽ ናይ ሂማኒቲ በጽቢጹ ዘሎ ምዕራባዊ ዓለም እዩ። ዓረብ ምናልባት ኣብ ግዜኦም ምስ በጽሑ ድሌትካ ክትብሎም ትኽእል ኢኻ። ኦኬ፣ ሜቢ ቀደምቲ ናይ ኢንቬዥን ገለገለ ዝነበረ ናይ ተርክሽ ብላብላ ተኻልካ እኮ ይገብር ነይሩ። Back to the story። እስራኤል ትገብሮ ዘላ ኣብዚ እዋን እዚ ብዝኾነ ይኹን ናይ ሃይማኖት ነገር ክሽፍኖ ኣይትኽእልን ኢኻ። ክሽፍኖ እንተደሊኻ ኣብ ውሽጥኻ ዝሓባእካዮ ጽልኢ ኣለካ። ኣብ ኪድ ኣቢልካ ንገረና። እንተደይ ነገርካና እውን ገሚትናዮ ኣለና። That's it። ንመለስ ናብታ ኣርእስትና። ሕጂ ሓንቲ ነገር ከርእየኩም እየ። እቲ እስራኤላውያን ዝጽዕርዋ ዘለዉ ዘይሰለጠቶም ዘላ ትበሃል ዘላ። እዚኣ እስከ ንቐጽል። Decades, Iran and Israel have prepared for this. Right now, the two arch foes are attacking each other. Israel has vowed not to stop until it demolishes Iran's nuclear facilities. Fearing such a scenario, Iran has strategically built them deep under the mountains. With the US hesitating, Israel still has one option to destroy these hardened structures. So end goal ናይ እስራኤል ኣብዚ እዋን እዚ ነዚ ኲናት እዚ እንታይ ንምግባር እዩ? እንታይ ክገብሩ እዮም ዝደልዩ ዘለዉ? ነቲ ናይ ኒኩለር ፋሲሊቲስ ናይ ኢራን ኣብ ትሕቲ መሬት። ነዚ ኲናት እዚ እስራኤልን ኢራንን ንዓመታት እየን ተዳልየናሉ። ብኸመይ ከስከ ተዳልየናሉ? ኢራን እስራኤል ምስ እስራኤል ዝወዳደር ዓቕሚ የብልናን ኢሎም ስለ ዝኣምኑ እንታይ ገይሮም? እስራኤል ከተቃጽሎ ኣብ ዘይትኽእል ቦታ ኣበይ ክንሰርሖ ንኽእል ኣጽዋርና ብምባል ኣብ ትሕቲ መሬት ክንደይ ሜትሮታት፣ ኣብ ገሊኡ ክሳብ 100 ሜትሮ ንውሽጢ ኣትዮም ሰሪሖም ኣለዉ። ነቲ ናይ ከምኡ ድማ ብኮንክሪትን ብገለን ደፊኖም ገይሮም ኣለዉ ነቲ ናብ መደበር ናቶም። እስራኤል ከ ነዚ ኢራን ፈጢራቶ ዘላ ከመይ ጌርና መጺና ብቦምባታት ጌርና ክነቃጽሎ ንኽእል? ኣበይ ኮይና ክንሃርም ንኽእል? እንታይ ዓይነት ቦምባ የድልየና? ስለዚ እስራኤል ካብ ጥንቲ ንኢራን ክድብድብዋን ክሃርምዋን መደብ ከም ዘለዎም ትርኢ ኣለኹም። ኢራን ድማ ካብ መሰረቱ እስራኤል ንኸይትሃርሞም ነገራቶም ኣብ ምሕባእ ዘተኮረ ፖሊሲ ከም ዝነበሮም ትርኢ ኣለኹም። ስለዚ there is only one bully ኣብቲ ከባቢ፣ እቲ ቡሊ ዝኾነ ከባቢ ኣብቲ ከባቢ እስራኤል እዩ ዝበሃል። ኢራን ንእስራኤል ንክድብድብ ኣይኮነን፣ እቲ ናይ ሰኪሪቲ ኣፓራተስ ናቶም እስራኤል ንኸይተጥፍኦም፣ ኣሜሪካ ንኸይተጥፍኦም ከመይ ጌርና ንድሕን ዝብል እዩ። ዲፈንሲቭ ፖስቸር እዩ ዘለዎም። እወ እቲ ዝድኩስዎ ዘሎ ሚሳይላት ናይ ግድን ዲፈንስ ማለት ብምክልኻል ጥራይ ኣይኮነን፣ ገለ ካብ መጥቃዕቲ ክትገብር ክትክእል ኣለካ። ስለዚ ኩሉ እቲ ንሪኦ ዘለና ናይ ክልቲኦም ስትራተጂ ካብቲ ኣበጋግሳ ናይቲ ወታደራዊ ዓቕሚ ናቶም ኢኻ ትብገስ። That's why ዶናልድ ትራምፕ ዝልምኑ ዘለዉ። ናይ ዶናልድ ትራምፕ ኣሜሪካ ዘይብላ እዚ B2 ዝበሃላ ነፈርቲ ክሳብ 30 ፓውንድ ዝበፅሕ፣ 30,000 ፓውንድ ዝበፅሕ ቦምባታት ስለ ዘለዎም እዘን B2 ዝበሃላ ጥራይ ክስከምዎ ዝኽእላን ክትኩስዎ ዝኽእላን። ስለዚ ናይ እስራኤል ንኣሜሪካ ሓግዙኒ ትብል ዘላ፣ እቲ ካልእ ኩሉ ሂቦሞም እዮም፣ ነዚኣ ጥራይ እዮም ዘይሃብዎም። ስለዚ ነዚ ቦምባ እዝን በዚ ነፋሪት ናቶምን ገይሮም ክገብሩሎም ስለ ዝሓቱ ስለ ዝደልዩ ዘለዉ እዩ። እቲ ዲስካሽን ሕጂ ዶናልድ ትራምፕ ክገብሮ ድዩ ኣይገብሮን፣ ብዙሓት ሰባት ክገብሮ ምዃኑ እዮም ዝነግሩ ዘለዉ። ድራማ ንኽፈጥር ወይ እውን ግዜ ንኽገዝእ ደልዩ እዩ። ጌና ኣይወሰናን ኣለና፣ ገለመለ ተሪፍና ኣሎ ብላብላ ዝብልዎ ዘለዉ። Long story short፣ ነቲ ዛንታ ሕፅር ኣቢልና ክንሪኦ እንድሕር ኮይንና፣ ኣሜሪካ ንእስራኤል ኖ ክትብል ትኽእል ሃገር ኣይኮነት፣ ተገዚኣ ዘላ እያ። ስለምንታይ ተገዚኣ? ልክዕ ከምዚ ኣብ ቅድሚት ከርእየኩም ዝፀናሕኩ፣ እቲ ዶናልድ ትራምፕ ቤዝ ናቱ እንታይ እዩ? እቲ ኢቫንጀሊካል ዝበሃል እዩ። ኢቫንጀሊካል ከ እንታይ እዮም ዝብሉ? ንእስራኤላውያን ኣብ ርእስና ተሰኪምናዮም ክንከይድ ኣለና እዮም ዝብሉ። እስራኤላውያን ኣለዉ ኣብ እንታይ ሽሙ ክትሪእዎም ትኽእሉ እዮም እቶም ኣይሁድ። ስለምንታይ ንየሱስ ጥራይ ዘኽብርዎ እዞም ክርስትያን፣ ንኩሎም ኣይሁዳውያን ዘየኽብሩና? ምክንያቱ እንድሕር ንሓደ ኣይሁዳዊ ኣብዛ ዓድና እሞኻ ሕማቕ ኣይሁዳዊ ንየሱስ ክርስቶስ ሕማቕ እዮም ዝብልዎ ሰብ፣ ጸላኢ ናይቲ ሃይማኖቶም ስለ ዝነበረ። ንሓደ ሕማቕ ኣይሁዳዊ ክንድዚ ሸይሸይ ክብሉ ዝኽእሉ እንተኾይኖም፣ ንዓና ንጽሩያት ግዳ ክንዲ ምንታይ በራዩ ክኾኑና ዘይክእሉ ዝብል ራባይ ናቶም ኣሎ። ኣብ ዩቱብ ክትደሊኹም ክትረኽቦ ትኽእሉ ኢኹም። ኣብዚ ናተይ ከምጽኦ ኣይደልን እየ ኣነ። ስለዚ እንታይ ማለት እዩ? ኣብ እስራኤል ጀነራሊ ብክርስትያን ሕጉሳትን ኩርዓትን ኣይኮኑን። By the way፣ ኣብ ቃዛ፣ ኣብቲ ኣብ ቃዛ ዘሎ እስላም ጥራይ ኣይኮነን ዘሎ፣ ክርስትያን ኣለዉ። እቶም ክርስትያን ኣብኡ እዮም ዘለዉ። ንዓታቶም እውን ሓዊሶም በለ እዮም ዝብልዎም ዘለዉ። ክንደይ ቤተክርስትያናት ዓንዩ ኣለዉ። ስለዚ እቲ እስራኤል ትገብሮ ዘላ ኣብ ሃይማኖታት ሸፊንካ ከተድሕኖ ወይ እውን ንዑ ክትከላኸል ምፍታን ዘዋፅእ ኣይኮነን። እስራኤል ከም ሃገር ክትነብር መሰል ኣለዋ ዶ? ኣብሰሉትሊ፣ ከም ካልኦት ሃገራት መሰል ኣለዋ። መሰል ናይ እስራኤል ኣነ እስራኤል ክትጠፍእ ኣለዋ ዝብል ከምኡ ዝብሉ ኣለዉ ዶ? ያ፣ ከምኡ ዝብሉ ኣለዉ። እስራኤል ክትጠፍእ ኣለዋ ዝብሉ ኣለዉ። ስለምንታይ ከምኡ ይብሉ? ቅቡል ድዩ ከምኡ ትብሉ? ኖ፣ ጌጋ እዩ። እስራኤል ልኡላዊት ሃገር እያ። ኣብ መሬታን ኣብቲ ዘለዋ ቦታ ክትነብር ኣለዋ። ብኸመይ መፅያ፣ ብኸመይ ኮይኑ፣ እቲ ታሪክ ካልእ ኣርእስቲ ኮይኑ፣ እስራኤል ክትነብር ኣለዋ። ግን ፍልስጤማውያን ከ ክነብሩ ኣለዎም። ምንባር ማለት ከ ዲግኒቲ፣ ክብረት ብዘለዎ፣ ንሳቶም እቲ ዓለም ሙሉእ ተረዳድኣሉ፣ እንኮላይ እስራኤል ተረዳዳእትሉ ቱ ስቴት ሶሉሽን ዝበሃል፣ ክልቲኤን መማዕረ ኮይነን ክነብራ መን ኣብዩ ንዑ? እስራኤል ኣብያ ዘላ። ስለዚ እቲ እስራኤል ዝበሃል ብፍላይ ኣብ ትሕቲ እዚ መርሕነት ናይ ነተንያሁ ንዕኡ ክሽፍን ዝፍትን ሰብ ብዛዕባ ነብሱ እንታይ ዓይነት ስእሊ ከም ዘለዎ ጥራይ ዝነግረካ እምበር ካልእ ነገር ክግበር ኣይክእልን እዩ። ንቐጽል ኣብቲ ካልእ ንኣምላኽ ብናቶም ፍሉይ ቅዲ ዝርድእዎ ሰባት ናብ ትራምፕ ንኺድ። A long-term war with the Congo, a very bloody war. They're all bloody. Have a much more normal. Right. Will you make that request? Well, I think it's very hard to make that request right now. If somebody's winning, it's a little bit harder to do than if somebody's losing. But we're ready, willing, and able, and we've been speaking to Iran, and we'll see what happens. We'll see what happens. እንታይ እስከ ይብል ኣሎ ኣብዚ? ናይ ብሓቂ እዮም ዘገርሙኻ መሂርካ። ነቲ ምቁራፅ ተኹሲ ወይ እውን ነቲ ኩነታት ኣብ ጣውላ ንክመፁ ኔጎሲዬሽንስ ክመፅዎም ገለ ክትገብር ትኽእል ዶ ኢልዎሲ፣ ከቢድ እዩ ኣብዚ እዋን እዚ። እቲ ሓደ ይስዕር ኣሎ፣ እቲ ሓደ ይስዓር ኣሎ። እስራኤል ክትስዕር ከላ ነቲ ኩናት ጠጠው ክነብሎ ድሌት የብልናን እዩ ዝብለካ ዘሎ። እስራኤል ክትስዓር ተጀሚራ ጥራይ ኢና ጠጠው ክነብሎ። እንታይ የዘክረኩም እዚ? That's exactly the concept ኣብ ኢትዮጵያ። ካብ 99 ክሳብ 2000 ዝነበረ፣ 98 ክሳብ 2000 ዝነበረ ወራር ናይ ኢትዮጵያ ኣብ ልዕሊ ኤርትራ፣ ብፍላይ ኣብቲ ኩናት ናይ ዓሰብ ከምኡ እዩ ነይሩ። ክሳብ ኢትዮጵያ ትስዕር ነቲ ኣብ ኣልጀርስ ዝግበር ዝነበረ ኔጎሲዬሽንስ የደናጉይዎ ነይሩ። ምናልባት ኢትዮጵያ ተዓዊቱላ ሰሊጥዋ ንዓሰብ እንድሕሪ ሒዛ ኪዱ ባዕልኩም ትፈልጡ ንኤርትራ ክብሉ ነቲ ግንባር ናይ ዓሰብ እቲ ዓንተር ዝኾነ ሰራዊት ናይ ኤርትራ ብዘየዳግም መንገዲ ብቋንቋ ናይ ባጫ ደበለ ድማ ተጨፈጨፍነ ፈቐቕ ክነብል ንእሽተይ ነገር እውን ክንከፍት ኣይከኣልናን ከም ሕሱም ጨፍጪፎምና ዝበሎ ከምኣ ምስ ገበርዎም ንሳ እታ ግንባር እቲኣ ኩሉ ሰራዊቶም ምስ ፀንቀቐ እዚ ፃድቃን ሕጂ በረንበጣዕ ዝብል ዘሎ በዓል ንሱ ዝመርሖ ዝነበረ ኩናት እዩ። ዚሮ ኮይኑ ምስ ተረፈ ድሕሪኡ ኤርትራ ነቲ ኩነታት ኩሉ ምስ ኣውደቐቶ ሕጂ ውዕል ኣልጀርስ ክንፍርም ንኽእል ኢና ኢሎም። ኩሉ ግዜ ዓለቕ ከም ዝኾነ በዚ ኢኻ ትፈልጥ። ክልተ ሰባት ይበኣሱ ኣለዉ። እቲ ዓራቒ እንታይ ይገብር? ነቲ ሓደ ይዘራዩ። እቲ ንሱ ዝፈትዎ ተዓራቒ ማለት እዩ። ንሱ ዝፈትዎ ተዓዊቱ ክሃርም ከሎ ስቕ ኢሉ ይርኢ። እቲ ንሱ ዝፈትዎ ክህረም ምስ ጀመረ ግን ሽዑ ክዓርቕ ይጅምር። ቀዲምሎም። That's exactly how America plays this game. ኣሜሪካ ብኸምኡ እያ ትፃወት። እዚ ኢኻ ትነብረሉ ዘለና ዓለም። ስለዚ መሻርክቲ የድልየካ፣ ዘራ የድልየካ ክንብል ከለና ካብ ዜሮ ተበጊስና ኣይኮናን። ዘራ የድልየካ እዩ። Right now እቲ ኩናት ናይ ኢራን እንታይ እዩ ዝበሃል ዘሎ? ቻይናን ራሽያን ስለምንታይ እየን ጠጠው ኢለን ዘለዋ ዝብል ብዙሕ ዘረባታት ይወሃብ ኣሎ። ሓደ ካብቲ ኮሎኔል ዶግላስ መግሬጎር ክብሎ ዝበሎ ዝሰማዕክዎ እንተሎ፣ ሓደ እቲ ኩናት ክጅምር ከሎ እስራኤል ኩሉ ግዜ ዓብላሊት ኮይና እያ ትጅምር ነቲ ኩናት፣ ኣይትውድኦን እያ ግን። ስለዚ ንኢራን ንግዚኡ ጸብለልትነት ኣርእዮም ኣለዉ። ኢራን ግን ብኸምዚ ክትወድቕ ትኽእል ኣይኮነትን። እቲ ኩናት ልክዕ ከም ናይ ዩክሬን ንነዊሕ ክቕጽል ምዃኑ ፈሊጦም ኣለዉ። ብዙሓት ክኢላታት ከምኡ እዮም ዝብሉ። እቲ ኩናት እንድሕር ክቕጽል ኮይኑ ንዓመታት እዩ ክቕጽል። ሃንደበት ክትስዕሮ ኣይትኽእልን እያ። ስለምንታይ ክትስዕር ኣይትኽእልን ኢኻ ዝበሃል ዘሎ? ከመይ ገይረ ምስዓር ማለት እንታይ ማለት እዩ? እንድሕሪ ንሓማስ ኣብ ውሽጢ መሬታ ዘሎ መከላኸሊ ኣየር የብሉ፣ ሚሳይላት ናቱ ሮኬታት ንኣሽቱ ወላ ሓንቲ ንዘይብሉ ንዑ ክስዕር ኣብ መሬታ ንዘሎ ብታንክታት ከይዳ ክትዋግኦ ትኽእል ንዑ ክስዕር ተዘይክኢላ ኣብ ኢራን ከይዳ እስራኤል ከመይ ገይራ ክትስዕር ትኽእል? ክትዕኑ ትኽእል፣ ዕንወት ክትፍጽም ትኽእል። ጀነራሊ እቲ ዝደልይዎ ዘለዉ ረጂም ቸንጅ ድማ ክሰርሓሎም ኣይክእልን እዩ። ምክንያቱ ኣብዚ ስምዑ። Iran war has triggered demonstrations across the globe, with many condemning Israel's preemptive strikes on Iran. This, as the US continues to weigh its direct involvement in the Israeli operation against Iran. In Tehran, people assembled for a rally against Israel, burning Israeli and American flags and chanting anti-Israel slogans. So ከም ንሪኦ ዘለና ረጂም ቸንጅ ክትገብር ተኮይንካ ህዝቢ ኣንጻር እቲ ስርዓት ክለዓል ክኽእል ኣለዎ። ነቲ ዓዲ ብቦምባታት ናትካ ብነፈርቲ ናትካ መጺኻ ተቃጽላ እንተለኻ ግን መን እዩ እቲ ጸላኢ? እቲ ህዝቢ ማስ እምኒ ኮይኑ ማስ ደንጎላ ኮይኑ እቲ ህዝቢ መን ይቐትሎ ኣሎ ተጠፊእዎ ኣሎ እዩ። እቲ ብቦምባታትን ሚሳይላትን መጺኡ ዘቃጽሎን ዝቐትሎን ዘሎ ሃገርሲ ጥዑይ መንግስቲ ክተኽለልካ ክብሎ ከሎ በየናይ ሎጂክ እዩ ክቕበሎ? That's why ድማ እቲ ህዝቢ ኣብ ጽርግያ ወጺኡ ጥፍኣት ንእስራኤል፣ ሞት ንእስራኤል እዩ ዝብል ዘሎ። ስለዚ ስለ ዝቐትልዎም ዘለዉ፣ as simple as that። ይሃርምዎም ስለ ዘለዉ፣ የዕንውዎም ስለ ዘለዉ፣ ኣብ ብዙሕ ሃገራት ድማ ከምኡ ዓይነት ፕሮቴስት እዩ ዝረአ ዘሎ ኣንጻር እስራኤል ማለት እዩ። Never. For a lifetime we declared, and our brave commanders who were martyred declared that we will destroy Israel. Now the ball is in our court. We will not retreat. We are here. In Lebanon's Beirut and its southern suburbs, demonstrators gathered near Friday prayers, rallying in support with Iran. Demonstrators hailed Iranian, Lebanese and Hezbollah. ብሓፈሻ እቲ እሶም ዝደልይዎ ዘለዉ ረጂም ቸንጅ ኣብዚ ሕጂ ብቐሊሉ ዝሰልጥ ኣይመስልን እዩ ዘሎ። By the way፣ ኣብዚ ስምዑ፣ ኣብዚ ኸረዩ። War! Iran! We are sorry! We want peace! Stop the war! Iran! We are sorry! We want peace! ከም ትሪእዎ ዘለኹም እስራኤላውያን ድማ እንታይ ይብሉ ኣለዉ? ነቲ ኩናት፣ ነቲ ነተንያሁ ጠጠው ኣብሎ ነዚ ኩናት ይብልዎ ኣለዉ። ኢራን ይቕረታ፣ ንሕና ኢና በዲልናኪ ኢራን ይቕረታ ይብልዋ ኣለዉ። ስለዚ there are ኩሉ እስራኤላዊ ነዚ ናይ ነተንያሁ ኣጀንዳ ደጊፉ ኣብ ሕማቕ ዝወፈረ ከይመስለና፣ always careful ክንከውን ክላል ኣሎ። ብዙሕ ህዝቢ ኣሎ። ነተንያሁ ደይ መደይ ኢሉ ነዚ ኩነታት እዚ ንስልጣን ናቱ ንከናውሕ ኢሉ ዝገብሮ ዘሎ እምበር ኢራን ዝኾነ ይኹን ንእስራኤል ፕሮቮኬሽን ከም ዘይገበረታ ኩሉ እዚ ኩናት ተራእየ ኣብዚ ወርሒ 2024 ዝተገበረ ብምሉእ እቲ ኩናት ነተንያሁ ይደልዮ ነይሩ። ከም ሕሱም ምስ ቀስቀሶም እዮም ግብረ መልሲ ዝህቡ ነይሮም ኢራን። ከም ሕሱም እዩ ዝቕስቅሶም ነይሩ። ስለዚ ኣብዚ ኩናት እዚ ሓደ ጥራይ ዓማፂ ዘሎ፣ እቲ ዓማፂ ድማ ነተንያሁ እዩ ዝበሃል። Our primary objective is to stop the nuclear program and remove it as a threat. The second goal is to halt the advancement of ballistic capabilities, also to remove it as a threat. In the process, it's clear the regime is destabilizing. We're also hitting government-related targets and centers of power. You've seen this with the broadcast center, and there's more to እንታይ ዝብል ዘሎ እዚ፣ እቲ ዕላማ ናቱ ስቲል ንፁር ዕላማ የብሉን። እንዲ ግን ዕላማ ናተይ መጀመርያ ነቲ ናይ ኒኩለራዊ ዓቕሚ ናይ ኢራን ንምጥፋእ ክኸውን ከሎ፣ እቲ ካልኣይ ዕላማ ንብሎ ዘለና ድማ ይብል ኣሎ፣ ነቲ ባሊስቲክ ሚሳይል ትሰርሖ ዘላ ኩሉ ሰሪሓቶ ዘላ ወይ እውን ትሰርሖ ዘላ ዓቕሚ ድማ ከነጥፍኦ ክንክእል ኣለና። ስለዚ ብኻልእ ኣዘራርባ ወታደራዊ ዓቕሚ ዘይብሉ ረጂም። ሳልሳይ ድማ ከም ዕላማ ነቲ ረጂም እውን ሓለፍቲ ናቱ ንቐትል ስለ ዘለና እቲ ረጂም ቸንጅ እውን ኣብቲ ካርድ ከም ዘሎ እዩ ዝነግር ዘሎ። ስለዚ ነቲ ናይ ኢራን ረጂም ቸንጅ፣ ብፍላይ ኣብ ኢራን ረጂም ቸንጅ እንድሕር ገይሮም፣ እዚ ስርዓት እዚ ሕጂ ዘሎ እንተውዲቖሞ እሞ ንኣሜሪካን ከምዚ ናይ ኣብ ኢራቅ ዝገበርዎ ኣብ ሊብያ ዝገበርዎ ክገብሩ እንድሕር ክኢሎም፣ it's gonna be very sad። ናይ ብሓቂ ዘሕዝን እዩ ክኸውን። ስለምንታይ? እቲ ባላንስ ናይ ፓወር ናይ ዓለም ክጠፍእ እዩ። እስራኤል ዓቢ ዓቢ ቡሊ ክኸውን እዩ ኣብቲ ከባቢ እቲ። ስለዚ ኣብ እስራኤል ዝንብርከኽን ዝሰግድን ጥራይ ክነብር ዝኽእል፣ እቲ እንኮ ኮንፍሮንት ዝገብሮ ዘሎ ወይ እውን ቸክ ኤንድ ባላንስ ንክህሉ ዝገብር ኢራን እዩ ነይሩ እቲ ሓይሊ። ስለዚ ናይ ኢራን ምውዳቕ ማለት ዓቢ ብሎው ነቲ ዌስት ኤሽያ ክኸውን። በት ብናተይ መረዳእታ እቲ እስራኤል ኣብ ትሕቲ እዚ ሰብ እዚ ስግኣታ ኣብ ሓደጋ ወዲቑ ከም ዘሎ እየ ዝነግሩ ብዙሓት ዓበይቲ ፖለቲከኛታት። እዚ ሰብ እዚ ዝኽተሎ ዘሎ መንገዲ ናይ እስራኤል እየ ዝብለኩም፣ ዓበይቲ ፖለቲከኛታት ንእስራኤል ሰላምን ርግኣትን ከም ዘይትረክብ ዝገብር ዘሎ ሰብ እዩ። ንሰላማን ርግኣታን እየ ዝሰርሕ ዘለኹ እዩ ዝብል፣ ግን ንስልጣኑ ይሰርሕ ዘሎ። ነታ ሃገር ድማ ነቲ ህዝቢ ድማ ምስ ኩሉ ተጸላኢ፣ ኣብ ኩሉ ዓለም ተጸላኢ ከም ዝኸውን እዩ ዝገብሮ ዘሎ። ቀደም ከምኡ እንተነይሩ ብዝገደደ ከም ዝኸውን እዩ ዝገብሮ ዘሎ ኣብዚ እዋን እዚ። ምኽንያቱ ናይ ዓለም ሕጊ፣ ናይ ኩሉ ማሕበረሰብ ሕጊ ጥሒሱ ይኸይድ ስለ ዘሎ። As of now, Israel's death toll stands at 25. Over 8,000 people are homeless. More than 30,000 claims have poured in. This is for damage to property and vehicles. Amid all of this, Israeli Prime Minister Benjamin Netanyahu has cancelled his son's wedding. It was ከም ትሪእዎ ዘለኹም ንክንደይ ሰባት ህይወት ናይ ክንደይ ሰባት እናበላሸወ ከሎ፣ ወዱ ሓደ ኣብ ብዙሕ ግዜ ኣብ ፍሎሪዳ ኣብ ኣሜሪካ ዝቕመጥ ማለት እዩ፣ ኩናትን ገለን ዘይምልከቶ፣ ክምርዖ ሓሲቡ ነይሩ። ብሰንኪ እዚ ኩናት ድማ ነቲ መርዓ ናይ ወዱ ካንስል ክገብሮ ከም ዝኸኣለ፣ ከም ዝወሰነ እዩ ዝንገር ዘሎ። ዓብዪ ኣዘራራቢ ኣርእስቲ እዩ ንባዕሉ እሱ። እቲ ንባዕሉ ኣበይ ኣብ ሉክሱስ ዝነብር ሰብ እዩ። በት ብህይወት ናይ ብዙሓት ካልኦት ድማ እናተላገፀ ዝነብር ዘሎ እዩ። ኣብቲ እስራኤል ዘሎ ሓደ ናይ ቀደም መራሒ ዝነበረ ክዛረብ ከሎ ኢንተርቪው ሪአ ነይረ። ኣብ ካልእ ግዜ ከምፃልኩም እየ። ቻነል 4 ዝበሃል ናይ ዩኬ ኣብኡ እዩ ተዛሪቡ ነይሩ። እንታይ እስከ ኢሉ? ኣብ እስራኤል ኖርማል ንዘይኮነ ሰብ፣ ኖርማል ንዘይኮነ ኩነታት ኖርማል ጌርና ንክንሓስብ ዓቢ ብሬን ዎሽ ወይ ከዓ ሕፅበት ኣእምሮ ተኻይድልና ኢሉ። ኣብ ቴል ኣቪቭ ኢሉ እቲ ሓደ ወገን ኣብ ሓደ እስራኤላውያን ከም ድሌቶም ኢንጆይ ይገብሩ፣ በቲ ካልእ ግምጣል ድማ እቲ ቃዛ ሰብ ይሳቀ ኢሉ፣ ብጥሜትን ብድርቅን ይሳቀ። ከማኻ ብኣርኣያ ናይ ኣምላኽ ዝተፈጠረ ሰብ ምግቢ ማይን ስኢኑ፣ ቆልዑት ይሳቀዩ፣ ሕማም የጥቅዖም፣ ኣብ በረኻ ተጓሒፎም ብቦምባታት ክቃፀሉ ይውዕሉ። በቲ ካልእ ድማ ሰብ ኣብ ባር ቢሩ እናሰተየ ኢንጆይ ይገብር ኢልዋ። How is this normal ኢሉ። ከመይ ገይሩ ኣብ ሓደ ሃገር ኖርማል ይኸውን እዚ? ኣብ ሓደ ንእሽተይ ሃገር ከምዚ ዓይነት እሞ ኸዓ ከም ኖርማል ጌርካ ክትነብር፣ ናይ ብሓቂ ኣብዚ ሃገር እዚ ዓብዪ ሳይኮሎጂካል ሕማም ኣጥሪና ከም ዘለና እናበለ እስራኤላዊ ከምኡ ኢሉ ክዛረብ ኣላትኩም ኣብ ቪድዮ ኣብ ካልእ ኬድኩም ክትሪእዋ ትኽእሉ። ነዋሕ ስለ ዝኾነት፣ ነዊሕ ፖድካስት ስለ ትሰምዕ ኣነ ካብኡ ከተምፅኦ ቁሩብ ክብድ ብላካ እዩ። ሕፅር ሕፅር ዝበለ ቪድዮታት ኢኻ ትመርፅ፣ ግን ጀነራሊ እቲ ኩነታት እንታይ ከም ዝመስል ንምፍላጥ ዝኣክል እየ ዘምፅኣልኩም ዘለኹ። ስለዚ እስከ ንሸኒ Supposed to take place on June 16th. Netanyahu called it a personal cost of the war, and that has led to a lot of backlash. There are plenty of weddings cancelled in Israel, or God forbid, not cancelled but postponed. You're the one father in this country that has some control over this. Did it not bother you? Did you receive pressure at home? Maybe next week. No, first of all, Avner and his fiancée and the family didn't know. I couldn't tell them. ብሓፈሻ እቲ ኩነታት ከም ንሪኦ ዘለና እቲ መርዓ ቀዲምካ ካንስል ክትገብሮ ወይ ከተመሓላልፎ ዘይምኽኣልካ ገለ ኢሉስ ኣይነገርክዎምን ነይረ። ምኽንያቱ ኣነ ጥራይ ዝፈልጥ ነይረ ነዚ ክፍኣ እዚ ክገብር፣ ኣትሊስት ቀሲኖም ከማን ይድቅሱ። ነቲ ሓንጎል ናቱ ዘይምህላው ከምዚ ዓይነት ከም ናይዚ ሰብ እዚ ርእሲ ሕማቕ ዝሓስብ ሰብ ተራእዩ ይፈልጥን እዩ። ከም ናይዚ ሰብ እዚ ጭካነ ኣብ ልዕሊ ደቂ ሰባት ዝፍጽም ኣብዚ ሕጂ ዘለናዮ ጀነሬሽን የለን፣ የለን። I mean, look at ፑቲን ኣብ ዓቢ ኩናት ኣሎ ኣብ ዩክሬን። እቲ ዝገብሮ ዘሎ ግፍዒ ክትሪኦ ከለካ ምስ ናይዚ ኣወዳዲርካ ብፍጹም ክወዳደር ኣይክእልን እዩ። በንጻሩ ፑቲን ኣንጻር መዓት ሃገራት እዩ ዝዋጋእ ዘሎ። ኣሜሪካ በቲ፣ ኤውሮጳ በቲ ገለ የእትዉ። እዚ ሰብ እዚ ግን ዓለም ሙሉእ ሓጊዛቶ ነዚ ንእሽተይ ህዝብን ንእሽተይ ቃዛን ሰላም ከማን ክቦም ኣይከኣለን። ከመይ ገይሩ የሳቅዮም ኣሎ። እቲ ስእልታት ናይ ቃዛ ኣብዚ ምምፃእ ፀገም እዩ። ምክንያቱ ብጣዕሚ ዘሕዝን ስእልታት ስለ ዝኾነ እሱ ኣብዚ ከምፅኦ ኣይከኣልኩን ኣለኹ። ብሓፈሻ ግን ኣነ እንታይ ዝደሊ ዘለኹ፣ እስራኤል እንታይ ትገብር ኣላ፣ ኢራን እንታይ ትገብር ኣላ፣ ናበይ ትኸይድ ኣላ፣ እቲ ኩነታት ንማንም ዝጠፍእ ኣይኮነን። እቲ ኩናት ከቢድ እዩ ዘሎ፣ ሓደጋ እናዓበየ እዩ ዝኸይድ ዘሎ። ኣብ እስራኤል ዘለኹም please be careful። ብዙሓት ሃገራት ዜጋታተን ኣውፅአን እየን። ራሻ ዜጋታታ ተውፅእ ኣላ፣ ቻይና ዜጋታታ ተውፅእ ኣላ። ኤርትራውያን ግን ክወፁ ይክእሉን እዮም፣ ዘይሕጋውያን እውን ስለ ዝኾኑ እንተወፂኦም እውን ሽግር ከጋጥሞም ይኽእል እዩ። ጀነራል እውን ከውፅዎም ዝኽእሉ እውን ኣይመስለንን ኣብዚ እዋን እዚ። ምክንያቱ at the end of the day ሰብ እውን የድልዮም እዩ ነቲ ዝደልይዎ ዘለዉ ዕላማ። በቲ ሓደ መሸፈኒ ክኾኖም፣ በቲ ካልእ ድማ ንገለ ፀገማ እንተጋጢሙ እውን ሰብ ክሕግዞም ስለ ዝደልዩ ሰብ ከድልዮም ይኽእል እዩ። ኣነ ናተይ ትምኒት ብዝቐልጠፈ ኩነታት ሰላምን ርግኣትን ኣብቲ ዞባ ክመፅእ፣ ኩሉ እዚ ኩነታት ድማ መዕለቢ ናይ ሰላም መዕለቢ ክረክብ፣ ህዝብና ኣብኡ ዘሎ ድማ ሰላምን ርግኣትን ክወርዶ፣ ካብ ኩሉ ስቓይን ሽግርን ክገጥሞ ዝኽእል ድማ ኣምላኽ ክሕልዎ፣ ኣምላኽ ክኸድኖ፣ እዚኣ ትምኒት ናተይ። ናይዞም ሃገራት እዚኣቶም ኣካይዳ ግን ኣመና ኣመና ስካፍ ስለ ዝኾነ ኩሉ ሰብ ብጥንቃቐ ክዕዘቦ ከም ዘለዎ ከተሓሳስብ ይደሊ። ናትኩም ርእይቶ ካብ ናተይ ፍልይ ዝበለ ወይ እውን ንዑ ዝውሰኽ ነገር እንተሎ ኮይኑ ኣብ ኮሜንት ሰክሽን ብሃናፂ መንገዲ ግደፍዎ። የቐንየለይ ስለ ትኽእሉ ትገብሩ ኣበርክቶ እናበልኩ ኣብ ካልእ የራኽበና።